ንማይሲ ናብ ወይኒ ምቕያር። So what? Who cares? እዛ ዓለምና እኮ ወይኒ ዝበዝሓ ዓለም እያ ሕጂ። ወይኒ ብርቂ ዝኾነ ዓለም ማለት ኣይኮነትን። ወይኒ ካብ ማይ ዝሓስረሉ ዓለም ኢና ዘለና። So what? ልክዕ እዩ። ጎይታና የሱስ ክርስቶስ ክገብሮ ከሎ ሰንስ ነይርዎ። ቅድሚ 2000 ዓመት ሰንስ ነይርዎ። እቲ ኢቨንት ንዝክሮ ተኾይና፣ ጎይታና የሱስ ክርስቶስ መርዓ ተዓዲሙ ምስ ከደ፣ ንዕኡ ክርእዩ ዝመጹ ሰባት ብብዝሒ ምስ ኣዕለቕለቕዎ ነቲ ዋና ውራይ፣ ኢየሱስ ክርስቶስ ናቱ ጊደ ክገብር ስለ ዝነበሮ፣ ናቱ ተኣምር ከርኢ ስለ ዝነበሮ ገይርዎ። ነቶም ሰብ ቤት ካብ ሽግር፣ ካብ ጭንቀት ገላጊልዎም። እቶም ህዝቢ ኸዓ፣ "ዋ፣ ከምዚ ዝገብር ደኣ" ኢሎም ምልክት ኮይንዎም ማለት እዩ። ካብ እግዚኣብሄራዊ ሓይሊ ምልክት ኮይንዎም ኣብቲ እዋን እቲ። ኣብቲ እዋን እቲ። ሕጂ ሓቢርና ብምጽላይ እንፈትሖም ሽግራት እንተንፈትሕ እዩ ተኣምር ምኾነ። እስከ ደሓን ንውሰዶ፣ ሰባት ተኣኪቦም ማይ ናብ ወይኒ ክቕይሩስ ክኢሎም ኣለዉ እስከ ንበል። እስከ ደሓን ይኹነሎም። ምስቲ ኩሉ ዝነበረ ላሕማ ለሓሒምካ፣ ተቐይሩ እዩ ኣይተቐየረን፣ እግዚኣብሄር ኬሚካል ይደርብየሉ ኣይደርብየሉ፣ ገለመለ ገለ ዝበሃል ንባዕሎም ነቶም ካህናታት ጦቕ ዘብሎም ዘሎ ኣጀንዳ ሰሪዖም ነቲ ሰብ፣ ንሃይማኖትሲ በዝን ወዲ ከምዝን ኣጀንዳ ክሰርዕሉ ብጣዕሚ እዩ ሼም፣ ብጣዕሚ እዩ ዘሕዝን። ጎይታና የሱስ ክርስቶስ ሰባት ካብ ማይ ናብ ወይኒ ንክቕየር ብዓይኖም ንክርእዩ ኣይኮነን ተሰዊኡ። ንዕኡ ክምህር ኣይኮነን መጺኡ። ካህናት ግን ኣቓልቦ ናይቲ ሰብ፣ ናይቲ ኣማኒ ኣቓልቦ ናብኡ ንኽመጽእ ዝገብርዎ ዘለዉ ማኒፑሌሽን እዩ። እቲ ኸመይ ኣብ መጨረሻ እንታይ እዮም ክብሉ? ንሕናሲ ከምዚ ጌርና ጸሊናስ ንወይንሲ ንማይ ናብ ወይኒ ቀይርናስ ናይ ዘሎ ናይ መንፈስ ቅዱስ ሓይልስ ኣብኡ ስለ ዝመጸሲ እስኻስ እመነልና እዩ። ኦረዲ እኮ እቲ ኣማኒ፣ ኣማኒ ክርስቶስ ኮይኑ ኣብኡ መጺኡ እዩ። እምነቱ ገለ ዝተርር ከዓ በዚ ይኮነ። ማኒፑሌሽን እዩ እዚ። ሃይማኖት ናቱ ዝኸኣሉ ሎጂክስ ኣለዉ። ሎጂክ ኣለዎ ሃይማኖት። ከምቲ ሳይንስ ሎጂክ ዘለዎ፣ ሃይማኖት ከዓ ሎጂክ ኣለዎ። እምነት ንባዕሉ ሓደ ኮንሰፕት ናይ ሎጂክ እዩ። ኦኬ፣ ብዛዕባ እዚ ምናልባት ካልእ መዓልቲ ዲቕ ክንበሃለሉ ንኽእል ኢና። ሕጂ ግን ፕሊስ እቶም ኣቕሽሽቲ እዝን ወዲ ከምዝን ጌርኩም ነቲ ሰብ ኣብቲ ናትኩም ኣጀንዳ ኣሲርኩም ነብሰ ፍትወት ክብ ኣቢልኩም ሰባት ኣባኹም ከም ዝዓስሉ፣ ሰባት ብገዛእ ርእሶም ነቲ መጽሓፍ ከይርእይዎ፣ ሰባት ኣባኹም ፍርሒ ከሕድሩ። ፍቕሪ እዩ ግን ክዓቢ ነይርዎ። ፍቕሪ ናብ መን? ናብ እግዚኣብሔር። ጎይታ የሱስ ክርስቶስ መጺኡ ህይወቱ ዝሃበሉ መልእኽቲ ኣብኡ ኣብ ጎይታ የሱስ ክርስቶስ ተሓጺሩ ጥራይ ክተርፍ ኣይኮነን። እሱ መንገድን ሓቅን ህይወትን እየ ኢሉ እምበር ኣነ እቲ ደስቲኒ እየ፣ ኣነ እቲ ዕላማ እየ በለን። ስለምንታይ ደኣ ካህናት ዕላማ ክትኮኑ ተደሊኹም ንማይ ናብ ወይኒ ንቕይር ኢና ኢልኩምሲ ፖዚሽን ናይ ክርስቶስ ክትረኽቡ ትደናደኑ ዘለኹም? ከምቲ ከም ክርስቶስ ክንከውን ንኽእል ኢና ክበሃል ከሎ እኮ ሊተራሊ ክርስቶስ ደድገበሮ ነገር ክንገብር ኢና ማለት ኣይኮነን። እዚ ኣንጻር ኔቸር እዩ እውን። ኣነ ሳባ ተኾይነ ሳባ እየ። ነቲ ናይ ክርስቶስ ትምህርታት ክኸስበሉ እዩ ዘለኒ እንተ ደኣ ክርስትያን ኮይነ። እንተ ደኣ እስላም ኮይነ ነቲ ናይ መሓመድ ትምህርታት ክኸስበሉ እዩ ዘለኒ እምበር መሓመድ ክኾነሉ ኣይኮነን። ናይ ሞሰስ ትምህርቲ ሞሰስ ሞሰስ ኮይኑ ሓሊፉ እዩ። እቶም ሰዓብቱ ከዓ ንዕኡ ስዒቦሞ ከዓ እቲ ክኸውን ዘለዎ መልእኽቲ ካብ እግዚኣብሔር ተቐቢሎም ሓሊፎም እዮም። ጎይታና የሱስ ክርስቶስ ከዓ እሳ እዩ ገይሩ። እቲ ትምህርታት ናይ ጎይታና የሱስ ክርስቶስ ሰባት ንማይ ናብ ወይኒ ቀይሮም ጠጠው ኢሎም ነንሕድሕዶም እምባእ እምባእ ክበሃሃልሉ ኣይኮነን ተሰዊኡ ኣቱም ሰባት። ኣምላኽ ይመስገን ሃይማኖታዊ ፍልጠተይ፣ ሃይማኖታዊ መንቋሕቋሕታይ ምካሕ ሕማቕ እዩ። ግን ብጸጋ ኣምላኽ ግን ዝሃበኒ ውህብቶ ንሃይማኖት ብግቡእ መርሚረ፣ ብስንፍና፣ ብፍርሒ፣ ብገለ ብራዕዲ ዘይኮንኩ ብፍቕርን ብፍልጠትን ዝኸዶ ሃይማኖት መሪጸ ዝኣተኹ ሰብ እየ። ሰባት ግን ኣብ ሃይማኖታዊ ዕንክሊል ተኣሲሮም ክርኢ ከለኹ ብጣዕሚ ይገርመኒ። እፈልጡ ዶ ይኾኑ ሰባት ሃይማኖታዊ ቀመር ንሃይማኖትሲ ትኽክለኛ ሃይማኖት ድዩ ኣይኮነን መመርመሪ ከም ዘለዎ ብሎጂክ ይኣምኑ ዶ ይፈልጡ ዶ ይኾኑ ኢለ ይግረም። ምኽንያቱ ንማይ ናብ ወይኒ ምቕያር ነቲ ሃይማኖት ምንእኣስ እዩ። ጎይታና የሱስ ክርስቶስ ኣብ ሰዓቱን ግዜኡን ክገብሮ ከሎ ግን ነቶም ተረርቲ ልቦም ዝነበሩ ሰባት ሽዑ ምልክት እዩ ነይሩ። ግን ነዚ ብምሉኡ ነገር ተሓሊፉ ሲ እቲ ወንጌል ከማን ኣይነበረን ሽዑ። እቶም ሰባት ንጎይታ የሱስ ክርስቶስ ክኣምኑስ ወንጌል ክሰብኮምስ ወንጌል ኣይነበራትን ከማን ኣብቲ እዋን እቲ። ኣብ ተግባራት ናይ ጎይታ የሱስ ክርስቶስ እዮም ክኣምኑ።